ዝለዓለት ስነ ፍልጠተኛ ኣብ ዋይት ሃውስ ኤርትራዊት ፕሮፌሰር ኣስመረት ኣሰፋው በርሀ ኤርትራዊ ኣብ ዝኸደ ኸይዱ ስም ሃገሩ ካብ ምጽዋዕን ልዕሊ ካልኦት ዜጋታት ጸብለል ኢሉ ኽወፅን ካብ ንዕዘብ ነዊሕ ዓመታት ኮይኑሎ ብዘይካ ስፖርት ዘለና ጸብለልትነት ካብ ኤርትራ ተሰዲዶም ናብ ካልኦት ዓበይቲ ሃገራት ዓለምና ኸይዶም ልዕሊቶም ዜጋታት እተን ሃገራት ጸብለል ብምባል ኣብ ዝለዓለ ስልጣንን ሓላፍነትን ዝበጽሑ ኤርትራውያን ብቁጽሪ ካብ ግዜ ናብ ግዜ እናወሰኹም ዝኸዱ ዘለዉ ኣብ ዝሓለፈ መደብና እውን ንገለ ኸባቶም ኣቕሪብናልኩም ነርና ገለ ኸባቶም ኣባል ኮንግረስ ኣሜሪካ ዝኾነ ኤርትራዊ ዮሴፍ ወይ ጆን ንጉሰ ኣባል ፓርላማ ኒውዚላንድ ኢብራሂም ዑመር ዓወት ተስፋ የሱስ ፈላሜቲ ጸላም አፍሪካዊት ኤርትራዊት ጓል አንስተይቲ ኣባል ፓርላማ ጀርመን ኮይና ዝተመርጸት ኤርትራዊ ኣባል ባይቶ ከተማ ሉዛን ሳምሶም የማነ ኣብ ምርጫ ከንቲባ ቶሮንቶ ራብዓይ ደረጃ ዝሓዘት ሳሮን ገብረስላሴ ተማራማሪት አርቲፊሻል ኢንተሊጀንስ ኣብ ጎግል ዝነበረት ትምኒት ገብሩ ገለ ካብቶም ኣብ ዝለዓለ ስልጣን ናይ ካልኦት ሃገራት ዝበጽሑ ብሉጻት ኤርትራውያን እዮም ዝሓለፈ ሰሉስ 10 ግንቦት 2022 ሰነት ሕብራት መንግስታት ኣሜሪካ ኤርትራዊት ፕሮፌሰር ኣስመረት ኣሰፋው በርሀ ሓዳሽ ዳይሬክተር ቤት ጽሕፈት ስነ ፍልጠት ኣብ ፌደራላዊ ክፍሊ ጻዕር ንኽትከውን ኣጽዲቑሎ እዚ ድማ ብሳላ ስፖርታዊ ዓወታት ኤርትራውያን ደሚቐን ዘላ ወርሒ ግንቦት መሊሱ ድምቀት ዝውስኽ ኮይኑ ተረኺብሎ ኣብ ቤት ጽሕፈት ስነ ፍልጠት ናይ ፌደራላዊ ወኪል ክፍሊ ጻዓት እቲ ቀዳማይ ደጋፊ ንመሰረታውያን ኣብ ጻዕር ዘተኮሩ መጽናዕትታትን ናይ ሕብራት መንግስታት ቀንዲ መጽናዕትታት ናይ ፊዚካዊ ስነ ፍልጠትን እዩ በዚ መንጽር ክረአን ከሎኻ ፕሮፌሰር ኣስመረት ሒዛቶ ዘላ ሓላፍነት ኣብ ዓውዲ ስነ ፍልጠት ሓደ ካብቶም ዝለዓሉ ክብጽሑ ዝኽእሉ ደረጃታት ይገብሮ ህሉ ፕሬዚደንት ኣሜሪካ ጆ ባይደን ነዛ ብሶይል ባዮጂኦኬሚስትሪ ኣብ ዲፓርትመንት ኦፍ ላይፍ ኤንድ ኢንቫይሮንመንታል ሳይንስን ናይ ስኩል ኦፍ ናቹራል ሳይንስን ዘቴድ ኤንድ ጃን ፍላስኮ ቼር ኢን ኤርዝ ሳይንስ ኤንድ ጂኦሎጂን ከምኡውን ግዝያዊ ተሓጋጋዚት ዲንን ዝኾነት ውሪቲ ፕሮፌሰር ኣስመረት ኣብ ሚያዝያ ናይ ዝሓለፈ ዓመት እዩ ነዚ ተዓዊታትሉ ዘላ ቦታ ሓፂዋ ጸኒሑ ፕሮፌሰር ኣስመረት ኣብቲ ዝተመርጸትሉ ኣጋጣሚ ተረኺባ ኣብ ዘስማዓቶ መደረ ከም ዳይሬክተር ቤት ጽሕፈት ስነ ፍልጠትን ክፍሊ ጻዓትን ናይ ፕሬዚደንት ባይደን ኮይነ ከዓይ ምሕጻየይን ምዕዋተይን ዝስማዓና ኽብሪ ወሰን የብሉን ክትብልን ከላ ኣስዒባኻ ንፕሬዚደንት ጆ ባይደንን ዋና ጸሓፊት ጻዓት ጄኒፈር ግራንሆልምን ድማ ንዝመጽእ ምዕራፍ ዓወት ናይ ቤት ጽሕፈት ስነ ፍልጠት ንኽመርሕ ስለ ዝኣመነኒ የመስግን ኢላ ብመሰረት እዚ ፕሮፌሰር ኣስመረት ቀዲሙ ዝነበረ ስርሓ ንግዚኡ ብምውንዛፍ ናብ ዋሽንግተን ዲሲ ክትቅይርን ከላ ነዚ ረኺባቶ ዘላ ሓላፍነትካ ክሳብ ምኽታም ስልጣን ጆ ባይደን ክትሕዝያ ፕሮፌሰር ኣስመረት ዘካየደቶ መጽናዕትን ዓውዲ ስነ ፍልጠት መሬት ዓለማዊ ስነ ፍልጠታዊ ለውጥን ፖለቲካዊ ስነ ማሕደሮን ዘራኽብ ኮይኑ ስርዓታት ሓመድ ብኸመዮም ንክሊማ መሬትን ክልተ ዝኣንፉ ዳይናሚካዊ ዝምድና ኣብ መንጎ ባህርያዊ ኣከባብን ማሕበረሰባትን ዝቆጻጸሩ ኣብ ዝብል ድማ ዝያዳ ዘተኮረ እዩ ካብቲ ምርቕቲ ተማሃሪ ዝነበርኩሉ እዋን ጀሚረ ንቤት ጽሕፈት ሳይንስን ሃገራዊ ቤት ፈተነታትን ዲኦኢን ብዝለዓለ ኣኽብሮት ሒዘ ኣለኹ ክሳብ ሕጂ ድማ ምወላ ዲኦኢን ሃገራዊ ቤት ፈተነታትን ኣብ ናይ ገዛእ ርእሰይ ሳይንሳዊ ስልጠና ምርምርን ከምኡውን ኣብ ስልጠና መምህራነይ ዓቢ ተራ ተጻዊቶም እዮም ካብዚ ሓሊፉ ከም ሓንቲ ኣብ መንግስታዊ ትካላት ላዕለዎት ትምህርቲ ዘጽናዕትን ዝሰርሐትን ናይ ሓመድን ዓለማዊ ለውጥን ሳይንስ ዝበጠን ንህዝቢ ናይ ምግልጋል ሓላፍነተይ ወትሩ ብዕቱቤ ዝወስድ ብህዝቢ ዝምወል ሳይንስን ቴክኖሎጂን ዶባ ሳይንስ ንቕድሚት ንምድፋእን ንቐጻሊ ወለዶ ምሁራት ንምንቕቓሕን ወሳኒ እዩ ዝብል እምነት ኣለኒ ድሕሪ ምባልካ ኣብ ቤት ጽሕፈት ሳይንስን ክፍሊ ጻዓት ብምጽምባር ኣብቲ ቤት ጽሕፈት ዘለዎ ተልእኾ ምስፍሕፋሕ ፍልጠት ደቂ ሰባት ኣብቲ ቤት ጽሕፈት ዘለዎ ተልእኾ ምስፍሕፋሕ ፍልጠት ደቂ ሰባት ምምራሕ ርኽበት ከምኡውን ምዕባይ ምህዞ ምዕባለ ቴክኖሎጂን ቆጠባዊ ምዕባለን ኣበርክቶ ንምግባር ተሓጒሱ ኣለኹ ኢላ ኣብቲ ስነ ስርዓት ዘረባ ኣዛዚማ እዚ ፕሮፌሰር ኣስመረት 54 ብ45 ዝተዓወተትሉ ምርጫ ካብ ብዙሓት ማሕበረሰብ ሰነትዩ ኣድናቆት ረኺቡ ሓንቲ ካብዚኦም ዝኾነት ግዝያዊት ምክትል ቻንስለር ምርምርን ቆጠባዊ ልምዓትን ማርጆሪ ዛትዝ እዚ ጽንጽዋይ ዜና እዩ ኣዝዩ ዝግባእ ድማ እዩ ክትብልን ከላ ወሲኻ ድማ ፕሮፌሰር ኣስመረት ከም ተመራማሪትን መራሒት ኣተሓሳስባን ብደረጃ ሃገርን ዓለምን ብዝርከቡ መሳርሕታ
كمون بتوم اب UC مرسل زلنا لعلا خبرت اللوا نبيت صحفة ساينس بلست دايركترن او وش محبرسب ساينس كينون نخلو زحقف بلسنت حيال دمس كونيات تبل دين بيت سيدومونت بقديا بيت سمهرت تفطراو سنفلتات بروفيسور اسمرت ابزا اقداسن صلوا زلون بيت صحفة بممزازا زي تأدن حبدي بمبال نبدوهتات ساعتن لوطن كليمان كله انتناوي فتراون تقبراون الرأي اتمتس ازيا نفعت الساينسيسيا بروفيسور اسمرت ابس نفلتات كبابن مرمر لوط كليمان عالم لخو مراحت كوينا ابستم تحط وكلنا نزلهم سبات شامبيونيا بشمتان اب هاجراو اجندا ام مفتح قدايات ساعتن كليمان اتهلو صلوان دما تحاقسنا لنا ختبل دمديما ندحري تمليسنا تاريخ هوت بروفيسور اسمرت اسفاو مسن نغنصلكا اب رئيس كتما اسمرا توليدا زعبيت كوينا اب يونيفرسيتي اسمرا ناي مجمرا معرقه تمهرتا بسنه حمدن عقب ماينا وديا بدحريو ناب امريكاو يونيفرسيتي ميشيغان بمخاد ببوليتيكال ايكولوجي مالت بوليتيكا سنه محدرو بماستر سمرقا قصيلا دما كابتا ابركلي زركب كفال يونيفرسيتي كاليفورنيا ببايوجي كيمستري ناي دكتوريت مالت PhD معرق تقبلا بروفيسور اسمرت اسفاو برها دحر سمرتا مززاما مسمكن خان حمدن صلوون اب كليمان اتحايزا بزح مصنعت ختكايدن كلا كم رايخا نابز بصحتو زلا درجه بقلطف نختبصح زحجزوا بزح شلماتات عتيرا قال خابزيوم اب 2014 بسيجما اكس اي زتباله تكال شلمات زناسه تمارمايت كتوسدن كلا اب 2018 دما بناشونال اكاديمي اوف ساينس زتباله تكال اب حفشاو مصنعت السرحات زتكر الشلمات كتعتر بقعت بدحرزي اب 2020 بزكايرو تعوت مرمرات عوت سدتنيا كبرت امريكا زبت شلمات بحده كارنيج كوربوريشن نيويورك زتباله فلوت تكال كتوها مخالا اب حبرات منقسا زلوا تقبلنا زبرخه فصاميو بعلت بيت ايرتراو امريكاوي نايسنا مريس ساينسيس تحقاقازي بروفيسور اب مرسيد يونيفرسيتي كاليفورنيا تأمرات افرق زغنت بروفيسور اسمرت اب 2019 ابتي بتتوك زفلت نورصاتن عبيتن صلوتن سبات مدره زغربلو عرموشش ميديا نطق محمد نصلوا عالماو كليما عمل كيتا زغربتو مدره قال خابتم اب عالم زياده اتذكرلهم فصاميتاتيو بروفيسور اسمرت اسفاو قلم زحيزاتو زل حلفنت مركبا اب هاجراو اكاديميتات اد منبر هاجراو كوميتي ساينس حمد امريكا خوينا زغلغلت كتكونن كلا ابال بورد امرارح مربب دقانسيو سنفلطت مريت كومون اب ادفانس جيو محزنت بهاجراو سنفلطت ابال ناي امريكا جيوفيزيكاو حبرتن جيولوجيكاو محبر امريكان كتكونن كلا ابال نايتي ناي مجمريا كفلنا US ناشونال اكاديميز نيو فويسز ان ساينس انجينيرينج اند ميديسن ونيا امباركس كوبرات اريزاراوያን نبروفيسور اسمرت اسفاو زماكله نايلوم حصير تعزونا نزي يمسل مساخم زصنحنا ادالوتو توماس برهن موسى ግርማጽኒና ابز متصمس عميق تاريخ ህይወታችን መለሰኩም እና ተተስፈና ሰሰናዩን ምና